ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ጽንሓ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ድማ ከም ወትሩ ዕዱም ኣሎኒ። ዕዱመይ ጋዜጠኛ የዕብዮ እዩ ካብ ኖርወይ። ምስኡ ንገብሮ ዕላል ብምኽንያት እቲ ኣብ 2001 ዓመተ ምህረት ኣብ ኤርትራ ዘጓነፈ ናይ ምእሳር ጋዜጠኛታትን ላዕለዎት ሰበ ስልጣን ነበርን ዝምልከት፣ ነቲ ሓፈሻዊ ኩነታት ናይ ሃገርና ዝምልከት ክኸውን እዩ። ሕጂ 18 መስከረም እውን ስለ ንኣቱ ዘለና፣ ንሱ ኣብ ጋዜጣ መቓልሕ ዝሰርሕ ስለ ዝነበረን፣ ምስኡ ድማ ብቐረባ መሳርሕቱ ዝነበሩን ንምዝካርን ነቲ ኩነታት ንምዝካርን ምሳይ ኣሎ። መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ የዕብዮ። ብቐጥታ ናብቲ ሽዑ ግዜ ንኽትኣቱ ናብቲ ናይ ሜድያ ስራሕ፣ ናይ ጋዜጠኝነት ስራሕ ዝደረኸካ ወይ ምኽንያት ዝኾነካ ክትጠቕሰለይ ኢኻ፣ ድሕረ ባይታኻ ማለት እዩ። ድሕሪኡ ብቐጥታ ኸዓ ናብቲ ሕቶታት ኣዳልየ ዘለኹ ክንኣቱ ኢና። ዝኽርኻ፣ ብሓፈሽኡ ዝኽርኻ እዩ ሎሚ ክተካፍል ምሳይ ዓዲመካ ዘለኹ፣ ኣብቶም ሰባትን ኣብቲ ዝነበረ ንጥፈታት ናይቲ ጋዜጠኛታትን ማለት እዩ። ኦኬ። ኣነ እውን ኣመስግነካ ሽሻይ ስለ ዝዓደምካኒ፣ ንዕኦም ንምዝካሮም ወትሩ ክሳብ ሕጂ ንገብሮ ዘለና ዓመት ዓመትን ንስኹም እውን ብሓፈሽኡ ኣብቲ ስራሓት ተካይድዎ ዘለኹም ንዲሞክራሲን ንፍትሕን ኣብ ትገብሮ ንዓድና ዝዓለመን ንኩሉ ነቲ ሕብረተሰብ ምንቃሕን ኣመስግነካ። ደጊመ ንሬድዮ ኤረና እውን እቲ ሓፈሻዊ ምስ መሳርሕትኻ ናብቲ ዝሓተትካኒ ሕቶ ክምለስ ተኾይኑ፣ ድሕረ ባይታይ ስመይ የዕብዮ ገብረመድህን ይበሃል። ኣብ ኣስመራ ኣብ ገጀረት እየ ተወሊደ። ቤት ትምህርቲ ከምኡ መባእታ ኣብ ጎዳይፍ ከምኡ እንዳበልና ሓላይ ኣብ ቤት ትምህርቲ ስነ ኪነት ድሕሪ ምራቕ ናብ ዩኒቨርሲቲ ኣስመራ ከዓ ኣብ 99 ግራጁዌት ተመሪቐ ማለት እዩ። ካብኡ ናብቲ ጋዜጣ ዝኣተናሉ ስለ ዝኾነ እቲ ንዕኦም ንምዝካሮም ብሓንሳእ ኢና ትምህርቲ ዝኸድናዮ ናይ ትምህርቲ መባእታ ማእከላይ ክሳብ ተግባራዊ ዩኒቨርሲቲ እውን ኣብ ሓደ ዲፓርትመንት ምንባርና ነቲ ምእታው ናብኡ እውን ኣጋጣሚ ዝኾነ እሱ እዩ ነይሩ። ካብኡ ኣብ 2006 መወዳእታ ድማ ናብ ስደት ኣምሪሐ። ድሕሪ ቁሩብ ኣብ ስዑድያ ድሕሪ ምጽናሕ ሕጂ ኣብ ኖርወይ ከባቢ ኦስሎ ይቕመጥ ኣለኹ። ናብቲ ቀጺልካ ዝሓተትካኒ ከመይ እዩ ናብኡ ዝደረኸና ናብኡ ዘእተወና ምኽንያት ተልካ ማቴዎስ ኣቐዲሙ፣ ማቴዎስ ማለት ዋና ኣሰናዳኢ ጋዜጣ መቓልሕ ዝነበረ እዩ። ኣነ ኣብ ጋዜጣ መቓልሕ እየ ኣብ ናይ ብሕቲ ጀሚረ። ኣቐዲምና ግን ኣብቲ ሓዳስ ኤርትራ ኣብ ዓምዲ ደብዳቤታት ኣንበብቲ ንሳተፍ ነርና። ዓምዲ ብንጽሕፎ ነበር ክጽልና ከለዉ ንኣሽቱ ኢና ነርና። ደስ ዝብለና ነይሩ፣ ይንበበልና ገለ መለ ስለ ዝነበረ ካብኡ ኣብ ተመረቕናሉ እዋን ከዓ ፕረስ ኮድ ስለተኣወጀ፣ ሕጊ ተኣዊጁ፣ 94 ተኣዊጁ፣ ኢንፋክት ዝተሽሙ 97 ጸዲቑ። ድሕሪኡ ኣቐዲመን ዝወፃ ጋዜጣታት ነይረን። ቅድሚ ናብኡ ምሕላፍና ግን ኣብ ዩኒቨርሲቲ ከለና ንስሪ ትበሃል ናይ ከምዚ ቡለቲን ነገር ናይ ንእሽተይ ነቲ ንጥፈታት ናይ ተምሃሮ ዩኒቨርሲቲ ትገልጽ ሓንቲ ዝወፀት ብዙሕ ሰብ ዘይዝክራ ኣላ። ማቴዎስ ኣብኣ እሳተፍ ስለ ዝነበረ፣ ኣብቲ ናይ መወዳእታ ምምራቕና ዓመት ኣብ 98 መወዳእታ ማቴዎስ ኣብኣ ከም ኣዳላዊ በዓል ወዲ ሰጊድ፣ ተስፋኣለም ሰጊድ ገለ ኮይኖም የዳልዋ ስለ ዝነበሩ፣ ካብኡ ምስ ተመረቐ ምስ ጽጌናይ ስራሕ ጅምር። እሱ ምስ ጽጌናይ ናይ ብሕቲ ምስ ጀመረ ምስ በዓል የሱፍ መሓመድ ስዒድ፣ ሕጂ ኩሎም ኣብ ቤት ማእሰርቲ እዮም ዘለዉ። ኣነ እሱ ምስ ጀመራ ድሒረ እየ ናብታ መቓልሕ ዝጽምበር። ማቴዎስ ግን ኣብ መቓልሕ፣ ኣብ ጽጌናይ ብዝረኸቦ ተመክሮ ናቱ ላይሰንስድ ኮይኑ መቓልሕ ትብል ሽም መሪጾም ይኣትዉ። ሕጂ ዕርክነት ስለ ዝነበረና እውን ኣብ ኩሉ እቲ ዝነበሮ ንጥፈታት ብሓንሳብ ስለ ዝነበርና ድሓር ዕድመ ኣቕሪብለይ ምሳና ክሰርሕ ተመሪቕና እውን ኮፍ ስለ ዝበልና ኣይከድናን ነርና ንሳዋ ሽዑ 99። መቓልሕ ሕጂ ኣብ ታሕሳስ 31 1998 እያ ትምስረት ዘላ። ማቴዎስ ከዓ ከም ዋና ኣሰናዳኢ ኮይኑ ምክትል ከም ቦርድ ምስንዳእ እዩ ዝበሃል ነይሩ ሽዑ። ዳዊት ሃብተሚካኤል ሕጂ ማእሰርቲ ኣሎ። ካብኡ ኣነ የዕብዮ ገብረመድህን፣ በዓል ሰላም ገስ ኣብ ጀርመን ኣሎ። ሓፈሻዊ ግን ኣብ መንጎ እቲ ውፁእ ዝብሉ ዝነበሩ ነይሮም። ሕጂ ብዙሓት ኣብ ደይ ክዝክሮም ኣይዝክሮም እየ፣ ግን ኣብ መንጎ ናይ መወዳእታ ግን ክሳብ ትዕፁ ዝነበርና ንሕና ነርና ማለት እዩ። ሕጂ እቲ ጀማምራ በቲ ንፅሕፎ ዝነበርና ነንብቦ ኢንተረስትድ ስለ ዝኾንና ኣብ ጋዜጣ፣ እታ ዝነበረት እንኮ ጋዜጣ፣ ጋዜጣ ሓዳስ ኤርትራ ነይራ። ነንብብ ንሼር ንገብር ስለ ዝነበርና ማቴዎስ ከዓ ከምኡ ዕድመ ምስ ቀረበለይ ንቁሩብ እዋን ፍሪላንሰር ከ ድሓር ግን ሙሉእ መዓልቲ ምስኡ ክሰርሕ ምስ ዓደመኒ ጀሚረ። ካብ 99 ክሳብ ትዕፆ ነይረ። ግን ኣብ መንጎ ነሳዋ ከይደ ነይረ። ድሓር ክንዕልለሉ ኢና። ጀማምራይ ግን ከምኡ እዩ። ኣብቲ ሰዓት ንሱ ክብል እደሊ። ንብዙሕ ዓመታት፣ ንብዙሕ እዋናት እቲ ክበሃል ዝፀንሐ ብደገ ዝተመወሉ እዮም ነይሮም ገለ ዝበሃል እዩ ነይሩ። ንስኹም፣ ንስኻ ናትካ ዝኽርን ናትካ ምስክርነትን ከመይ እዩ? ሽዑ ግዜ ዓቕሚ ነይርኩም ድዩ ካብ ደገ ዝምወል? በዓል ማቴዎስ ነይርዎም ድዩ ዓቕሚ ክሳብ ክንድኡ ንዓኹም ክምውሉኹም ይኽእሉ ነይሮም ድዮም? ዋላስ ቮለንታሪ ዲኹም ትሰርሑ ነይርኩም? ከመይ ዝኽርኻ ንስኻ? ማቴዎስ ክጅምራ ከሎ ሲ ዝኾነ ሓገዝ ነይርዎ ድዩ ካብ ደገ? ፈታዊ ይኹን ጸላኢ? ንስኹም ከ ዝኾነ ኣታዊ ነይርኩም ድዩ ሽዑ ክትጅምሩ ከለኹም? ከመይ ትዝክሮ? ኦኬ። እንታይ እዩ፣ ሕጂ ብዙሕ ዝዝረብ ዘሎ፣ ከድሓር እውን ህዝቢ እውን ዘይፈልጦ ሓንቲ መቓልሕ ክትምስረት ከላ ኣቐዲሙ ማቴዎስ ኣብ ጽጌና እዩ ዝሰርሕ ነይሩ። ሕጂ ገሊኦም ብህይወት ኣለዉ። ሕጂ እቲ ዘዋፅእዎ ገንዘብ እውን ከይተረፈ ዝፈልጡ። ሕጂ ብናይ ካብ 5,000 ሽዑ ሲ ካብኡ ዘይበዝሕ ብጀካ ነቲ ማሕተም ዝኣክል ሶብር ቤት ማሕተም እዩ። ሽዑ ኣድሪስ ደጓዓልን ዝበሃላ ቤት ማሕተም ነይረ። ድሓር ሳቡር ከይኮነ ከሎ ሕጂ ነቲ ማሕተም ዝኣክል ጥራይ ኢኻ ብደገ ደገ ኦፊስ እውን ኣይነበረን። ሕጂ ብዙሕ ተመወለ ነገር እኳ ዘይኮነስ ኣዋፂኻ መን ይኽእል፣ ኣምቢሽን ኣሎ፣ እቲ ድሌት እዩ ዘሎ። ምንም ተመወለ ነገር የለን። ገለ ሃብታማት ናቶም ከዓ 1,000 ድዩ 2,000 ገይሩ ኣዋፂኦም ነታ ናይ መጀመርያ ብውሕዱ ክሕትም ዝኽእል ንቤት ማሕተም ተዋፂኡ እዩ ተጀሚሩ። ኣነ ዝከረኒ ኣነ ክጅመር ከላ ዲሰምበር ኦፊስ እውን ኣይነበረንን። መብዛሕተን በዓል መቓልሕሲ ደሓር ድሕሪ 6 ወርሒ ገለያ ኣብ ከባቢ መዋኛ መሐንበሲ ስበራ ማእከል ኣብኡ እውን ብ350 ትካረ ናይ ኣደይ ሙሉ ሓንቲ ክስታይ ነይራ። ሕጂ እቲ ገንዘብ ዝተዋፀአ ሲ ኣብ እንዳ ሻሂ ኮንካ ሸኻ ስምልተ ዝበሃል እንዳ ሻሂ ኣሎ ኣብ ኣስመራ። ከምዚ እንታይ ኣለካ መን ሕግዘና ክእል ኣብዚ ኣሎ። ሕጂ ስሞም ክጥቀሶም ዋላ ደይደልዩ ከይኮኑ ናብቲ ሰዲዶም ኣለዉ። ናይ UN ገለ ዝሰርሑ ዝነበሩ ድዮም ገለ ቁሩብ ደሓን ኣታዊ ዘለዎ ሃቡና እሞ ደሓር ምስ ተሓተመ ክንበኩም ኢና ኢሉ እዩ ተጀሚሩ። እቲ ሚኒስት በዓል ኣኽሊሉ ኣከፋፋሊ ሕጂ ኣብዚ ዓዲ ኣብ ሽወደን ኣሎ ዝፈልጥዎ ምንም ናይ ደገ ናይ ክሳይ ምወላታት ዘይኮነ እታ ኣብ ዓድና ተጀሚሩ ዘሎ ፕረስ ናይ ዕምባብ ከምቲ ኣብ ኢትዮጵያ ዝነበረ በዓል ሪፖርተር መዓት ጋዜጣታት ዝነበረ ንሕና ከዓ ከምኡ እቲ ዲሞክራሲ እውን ተፈቒድልና፣ እቲ ዘፍቀደልና ሕጊ ተጠቒምና ንምውፃእ እምበር ምንም ናይ ገንዘብ ዓቕሚ ሃልይዎ ዘይኮነስ ኣብ እንዳ ሻህን ኣብ እንዳ ክስታይን ኮይኑ ተፃሒፉ ደሞዝ እውን ዘይኮነስ ደሞዝካስ ኣንቢበያ እንተኢልካ ጥራይ ትሕጎሰሉ ዝነበረ እዋን እዩ። ኣንቢበያ እዚኣ ፅቡቅ ኣቢላ ሽዑ ነቲ ማሕተም ነታ ኔክስት ማሕተም ካብታ ኣታዊ ጌርካ ዝሕተም ዝነበረ እንተ ሕጂ እቲ ሚኒማም ክሕትማ ዝኽእል እቲ ኣብ መፅሓፍ ንኣብነት ሕጂ 500 ድየን ሓሙሽተ ወይ 1,000 ድዩ ገለ ክሕትማ ንዝኽእል ጥራሕ ተሓሲቡ ተጀመረ እዩ። ሕጂ ኣነ ክሳብ ዝፈልጦ ዝምስክሮ ሕጂ ምንም ክሳይ ዘይነበሮ ናይ ደገ ይኹን ናይ ካልእ ፀቕጢ ናይ ዋላ ኣብ ውሽጢ ዓዲ ኳን ከም ዝግበሩ እሞ ክንበኩም ዘይኮነስ ተመሊሱሎም ከም ዝኸዳ እየን ዝዝክሮ። ፅቡቅ። እስኻ እውን ብውልቅኻ ክትዕልሉ ከለኹም እውን ከም ኣዕሩኽ ከም መሳርሕቲ እንታይ እዩ ዝረኣየኩም ነይሩ ንዓኹም በቲ ናይቲ ፕረስ ስራሕ ወይ በቲ ናይቲ ፕረስ መንገዲ ሲ ኣበይኹም ክትበፅሑ ትደልዩ ነይርኩም? ንኤርትራስ እንታይ ኢኹም ትሓስቡላ ነይርኩም? እንታይ እዩ ኣብ ናትኩም ውሽጣዊ ተስፋ ሕልሚ ወይ ራእይ ዝነበረ ብቲ ግዜ እቲ ሕጂ ዘሎ ዘይኮነስ ሽዑ ግዜ እንታይ ይረኣየኩም ስለ ዝነበረ እዩ ናብኡ ጎይኹም? ኣብ ኢትዮጵያ ነፃ ፕረስ ስለ ዝነበረ ቅንኢ ድዩ ኣሕዲሩኩም? ዋላስ ስራሕ ስለ ዘይነበረኩም ድዩ ከም ስራሕ ሒዝኩሞ? ዋላስ ብዛዕባ ኤርትራ ዝሓዝኩሞ ናይ ነፃ ፕረስ ንኤርትራ ክጠቅም ይኽእል እዩ ትብልዎ ዝኾነ ራእይ ዝኾነ ሕልሚ ነይሩኩም እዩ? ንሕና ኣብቲ ዝነበርናሉ ናይ ዕድመ ክስታይ ብጣዕሚ ንኤርትራስ ኣብ ጽቡቕ ዕድመና እዮም መጺኦም። ናጽነትሲ ኣብ ጽቡቕ ዕድመና መጺኡ ኢልና ንዕልል ኔርና። ኣነ ክንምረቕ ከለና ተግባረድሲ ደቂ 18 ገለ መጺኦም። ሽዑ ሬድዮ ምስ ማቴዎስ ሕጂ ነዊሕ ርክብ እውን ስለ ዝነበረና፣ እቲ ተዓባብያና ሬድዮ ብድምፂ ሓፋሽ ንሰምዕ፣ ገለ ምሽ ንዕልል፣ ኣብቲ ኣጋምእታዊ 90 ገለ ወንጫፊ ክትኮስ ከሎ፣ ሕጂ ምስ መፀ ከዓ ንሕና ተሓዳሲ ኤርትራ ከላ ነውፅእ ንፅሕፍ ነርና። ማቴዎስ ሕጂ ክሳብ ድፍር ዝበለ ዝፅሕፍ ዝፀሓፋ፣ ሬድዮ ድምፂ ሓፋሽ ሰማዓ ደኣ ከይትስእን ዝብል ኣርእስቲ ፅሒፉስ ወፂኡ ኢሉ። ምሻሎ ሕጂ እንታይ እዩ ሽዑ ዝነበረ ቮላታይል ዝኾነ ነገር፣ ከም ዝተኣፋፊ ዝኾነት ነገራት እዩ ነይሩ። ኩናት እውን ስለ ዝነበረ ንሕና ክንምረቅ ከለና ኣብ 98 ሲ ኩናት እዩ ነይሩ። ሕጂ ነዚ ብናይ መንግስቲ ዘይፀሓፍ እውን ንሕና ነቲ ሃገራዊ ክሳይ ደተባብዕ ንሕና ክንከትት እውን ኢልና ክሳብ ዝነበርና ሰባት ኢና። ኣብ 98 ክንከትት ኢና፣ ትምህርቲ ይቋረፅ ኢልና ደው ዘበልና ኣብቲ ራብዓይ ዓመት ኣብ ዝነበርናሉ። ሽዑ ንዓኹም ዘድሊ ኣይኮነን፣ ባዕልና ኣለናዮ ተባሂልና ደው ኢልና። ሕጂ ናይ ስራሕ ጉዳይን ገለን ኣይኮነን፣ ክንከትት እውን ቢሉ ሽዑ ናይ ስራሕ ተሓስበሉ ነገር ኣይኮነን። ግን እቲ ዝረኣዮም ዝነበረ ኣነ እቶም ምስርትዋ ከለዉ ብሓንሳብ ኣነ ድሒረ ስለ ተጀመርኩ እቲ ዕላማኣ ናፃ ፕረስ ንምዕባለ ሃገር እቲ ሎጎ ኣሎ ክሳብ ሕጂ ሰብ ከንብቦ ክእል እዩ። መቓልሕ ኣለዉ፣ ኩሉ ሰነዳት ኣሎ ኣብ ዘቐመጥዎ ኣለዉ። ሕጂ ናፃ ፕረስ ንምዕባለ ሃገር ሕጂ እንታይ እዩ ሓሳባት ናይ ሰባት ናትና ኣይኮነን ዝወፅእ ነይሩ። ደብዳቤታት ሲ ማቴዎስ ከፊቱ እታ ኣብ ፖስጣ ከባቢ ኣልባ ኢና ንውዕል ነርና። ናቶም ርኢና ኢዲት ጥራሕ ምግባር እዩ ስራሕና ነይሩ። ኢዲት ኣብ ምግባር ሕጂ ናይ ህዝቢ ርእይቶ እዩ። ሕጂ እንታይ እዩ ዝረኣየካ ትብል፣ እዚ ኩናት ክዓርፍ እዩ። ሽዑ ናይ ሩዋንዳን ናይ ኣሜሪካን ዕርቂ ኣብ ኩናት እውን ስለ ዝነበረ ዝበዝሕ ዝወፅእ ዝነበረ ናይቲ ሃገራዊ ኩናት ናይ ዶብ ዝተባህለ ሽዑ ንሕና እውን ዶብ ወሪሮምና ገለ እዩ። ድሓርና ንዓኻ ምስ መጻኻ ግን ከመይ እዩ፣ እንታይ እዩ፣ ስለምንታይ ናይ ሩዋንዳን ኣሜሪካን ዘይንቕበሎ ኣብ ዝብል እውን ኣብ መቓልሕ ተጻሕፈ ይርዳእኒ። ንኢትዮጵያ ከዓ መራሕታ ከመይ እዮም ዝሓስቡ፣ ይዋእኪ ኢትዮጵያ ኢልና ዝጸሓፍናዮ ነይሩ ምሻሎ። ዳሕራይ ሕጂ እንታይ ዝረኣየካ፣ ስራሕና ኣይኮነን ግን ክስታይ ነይርና። ኣነ ማትስ እየ ተመሪቐ፣ ማቴዎስ ማትስ እዩ፣ ዳዊት ፊዚክስ እዩ፣ ኩሉ እቲ ጋዜጣ ዝነበረ እንተሪኢኻዮ ሎው፣ ኣንትሮፖሎጂ ገለ እዩ። ግን ኣብቲ ኢንትረስትድ ኮይና፣ ነቲ ናይ ፖለቲካ ናይ ዓድና ከዓ እንዳንበብና ሕብረተሰብ እውን ምቕያር። ኩሉ ግዜ ሕጂ ክንእከብ ከለና ክንዛረብ ከለና ሕብረተሰብ ክቕየር ክኽእል ኣለዎ። መንግስቲ፣ ሃገር፣ ህዝቢ ክፈልጥ ኣለዎ። መንግስቲ ዝበለካ ጥራሕ ኣብ ኩናት ድሕሪ እቲካ ሕቶ ክትሓትት ከም ዘለካ ይፀሓፍ ነይሩ። ኣዋልድና ካብ ኣገልግሎት እንታይ እየን ዝገብራ ዘለዋ? ብግቡእ ድየን? እቲ ዝፀሓፍ ዝነበረ ርኢኻሲ እቲ ዕላማ ኣብኡ ንፁር እዩ። እቲ ሰብ ሕጂ ብዝሰምዖ ጥራሕ ስለ ዝኸይድ ናትና ህዝቢ ቁሩብ ሽግር ኣለና። ንምንታይ ዝሕተትከዮ፣ ኣጋጣሚ ኮይኑ እቶም ሰባት ጥራይ ዘይኮኑ ተኣሲሮም ሲ እተን ጋዜጠኛታት፣ እተን ጋዜጣታት እውን የለዋን ናብ ህዝቢ ደጊመን ክዝርግሓሉ ዝኽእላ፣ ዋላ በብሓንቲ ሕታም ናብ ህዝቢ ክዝርግሓሉ፣ ናብ ህዝቢ ክበፅሓሉ ዝኽእል ትዕድል ክሳብ ሕጂ ኣይተፈጥረን። ስለዚ እቲ ሰብ ነተን ጋዜጣታት በቲ መንግስቲ ዝብለን ዝበሎምን በቲ ንሕና ከዓ ነቕርቦም ዘለና መጠኑ ሰሚዑን ከገናዝብ ደኣ ክንሕግዞ ንፍትና ኣለና እምበር፣ እተን ጋዜጣታት ዝብልኦ ዝነበራ ባዕሉ ኣንቢቡ እንተዝርኢ፣ እንተዝፈርድ ዝሓሸ ነይሩ። ዝሕቶ እዚ እውን ኣይምቕረብኩልካን ነይረ ኸውን። ኣነ በጋጣሚ ኣክሰስ ስለ ዘለኒ ይረኽቦ እየ፣ ኣንብቦ እየ፣ ምስ ትብሎ ዘለኻ ከዓ እሰማማዕ እየ። ግን ኩሉ ሰብ ስለ ዘየንብቦ፣ ኩሉ ሰብ ከዓ ካብቶም ዝነበርኩም ክሰምዖ ስለ ዘለዎ እየ ዝዛረብ ዘለኹ። ሕጂ ካብዚ ቀፂልና ናብቲ ዝቐፀለ ኣዋርሕ እስኪ ቤት ፅሕፈት ከይተረፈ እውን ሒዝኩም ድሕሪኡ ዝሰዓበ እስከ ንገረኒ። እንታይ እንታይ ለውጢ ትርእዩ ነይርኩም? ብመንፅርቲ ህዝቢ ኣንቢቡ ዝበሃሃሎ ዝነበረ፣ ምክንያቱ መበሃሃሊ ዛዕባታት ስለ ዝኸፍታ ዝነበራ፣ ብመንፅርቲ ንስኹም ከዓ ዝነበረኩም ኢነርጂ፣ ዝነበረኩም ሓይሊ ንክትቅፅሉ ወይ ከዓ ንክተቋርፁ፣ እዚ ክልቲኡ ወዳዲርካ እስከ ንገረኒ። ናይ መንግስቲ ከዓ ብሳልሳይ ደረጃ ኣብቲ ካልኣይ ሕቶ ክነምፅኦ ኢና። ኦኬ። ያ፣ ናይ ህዝቢ ምትብባዕ እንተኢልካ ብጣዕሚ ሕጂ ኣነ ከማን ዝገርመኒ እቲ ስቕታ፣ ንሕና ኩሉ ግዜ ረሳዕቲ ኢና። ማለት ሰብ ብሓፈሹ ረሳዕ እንድዩ፣ ግን ንሕና ከዓ ከም ህዝቢ ኩሉ ግዜ ሎሚ እውን ዝገበርናዮ ሓደ ምኽንያት ክንዝክሮም፣ ተዓቕምና ንሕጂ ምዝካር እዩ። እቲ መንግስቲ ክርስዖም ይደሊ ኣሎ። ምኽንያቱ ኣብ ቤት ፍርዲ ይመፁን እዮም፣ ሰብ ዝሪኦም የለን። ተኣሲሮም ኢና ንብል ዘለና እምበር እዚ፣ ንሕና ተኣሲሮም ንብል ኣለና። እቲ ቃል እውን ስኢንናሉ። ሕጂ መጭወይቲ ድዩ? ምድጓን ዲና ክንብሎ? እቲ ቃል እውን የብሉን። 22 ዓመት ዝኣክል ካብ 2001። ሕጂ እቲ ዝነበረ ናይ ፊድባክ ናይ ህዝቢ ተሪኢኻዮ፣ ካብ መዓልቲ ናብ መዓልቲ፣ ሓሙስ እያ ትሕተም ነይራ፣ ሓንቲ ብሓሙስ። ሕጂ እሱ እዩ ናትና እቲ ፊድባክ ዝመፅእ ነበረ፣ ኤነርጂ ዝኾነካ፣ ሓይሊ ዝኾነካ፣ መምሃራን፣ ኣብ ክለብ መምሃራን ክትከይድ ከለኻ፣ ኣንቢብናዮ እኮ ትማሊ ዝፀሓፍኩሞ፣ ደስ ኢልና። ክገርመካ ሽሻይ፣ ሻሂ ስተ ትብሎ ሽዑ እስኻ የብልካን እኮ ወላ ሓንቲ። ስለ ዘንበቦ ጥራይ፣ ከምዚ ናይ ሎሚ ኢንተርነትን ገለን ፊድባክ ትረኽበሉ የለ፣ ግን ብዝረኽቦ ኣብ ከተማ ኢና ንውዕል ንሕና። ምስ ወፀት ብፍላይ ሓሙስ ምስ ተሓተመት፣ ሓሙስ፣ ዕረፍትና ከም ማለት እዩ። ምስ ተሓቲማስ ትኾልል ኢኻ። ሕጂ ፋልም ኣብቲ ከባቢ ኣስመራ ገለ ጎዳይፍ እሱ ከይድ እዩ፣ ገለ ገዛውትና ገጀረት፣ ገለ ዋላ ዘየንብብ ዝነበረ ጋዜጣ ሒዙ እዚ ኣብአን ክስታይ ገይሩ። ካልኣይ ንምንታይ ከዓ ናይ ደቁ ደሃይ ይደሊ ነይሩ እቲ ሰብ፣ ኩናት እዩ ነይሩ ሽዑ ኣብቲ ዝነበሮ። ሕጂ፣ ኣንባባይ ኮይኑ እቲ ሰብ ብውሕዱ ገለ ገለ ናይ ዊንታና ደንብብ ገዲፍካ ኣብቲ ናይ ፖለቲካ መቃልሕ፣ ቀስተ ደመና፣ ሰቲት፣ ኣድማስ እውን ነይራ። ካልኦት እውን ጠፊአን ዝጠፍኣ ኣለዋ። በዓል መስትያት፣ ገዛና ብዙሕ ነገራት እየን ዝመፅ ነይሩ። ሽዑ ንኩለን ቅርሺ ቅርሺ እንዳገዘአ የንብበን ነይሩ። ኣብ ላይብረሪ ከይድካ ከዓ እንድሕር ሰልዲ የብልካ ተንብብ። ሕጂ እቲ ዝነበረ ፊድባክ ንዓኻ ሓይሊ እዩ ንክንቅፅል። ለይቲ ብእግርና ንቤት ማሕተም ተሓር ሳቡር ምስ ኮነ ማለት እዩ ከይድና ነብፅሕ። ድሕሪኡ ሰዓት 1 ሰዓት 2 ትኣትወሉ እዋናት ነይሩ። ሕጂ እቲ ናይ ህዝቢ እዩ ዝያዳ ደብለካ። ፅቡቅ ኣለኹም። ሽዑ ከዓ እሱ ዝፀሓፎ ከዓ እንዳውፃእካ እቲ ሪሌቫንት ዝኾነ ምስቲ ሽዑ ከዓ ንፅሕፍ። ሕጂ ብጣዕሚ ፅቡቅ ኣንባባይ ኮይኑ ሰብ ናቱ ፊድባክ ከዓ ዘተባብዕ ነይሩ። ናይቲ ናይ መንግስቲ ከም ዝበልካዮ ደሓር ክንመፆ ኢና። እቲ ኤነርጂ ግን ንእሱ እቲ ህዝቢ እዩ ነይሩ። ዝረኣየና ዝነበረ ከዓ ንሕና ትኽክል በቃ ሕጂ ናይዚ ኩናት እዚ ንፅሓፍ፣ ደሓር ግን ንፅሕፎ ካልእ ኣለና። ሕጂ ግን ነቲ መንግስቲ እውን እኳ ኣይተነቕፈን። ሽዑ ክገርመካ ካልእ ሽዑ ኣነ ምስ ከድኩ እውን ኣነ ኣብ 2000 ዓመተ ምህረት ንሳዋ ኣብ ዝተበገዝኩሉ እንታይ